سلام كورات تخطاتلتي نايز channel كمي صنيحكم لومي بزعباتي اب كله ناي اوفيس سرحنا تسريصو زلو وي دما حيال ناي اي اي سبسرحو بلحي حجاز زخونه مايكروسوفت كوبايلوت كنغركمي ازي مايكروسوفت كوبايلوت مس كومبانيا اوبن اي اي بمتحبار زمعبل خوينو او وشتي اتم كلنا نتقملهم مايكروسوفت 365 ابلكيشنات مالت Microsoft Word, Excel, PowerPoint, Outlook, Teams كمون اب Windows 11 دما بقات تاتوهايدو ዝተሰርሐ እቲ ካብ ካልኦት ቻት ቦትስ ዝፈልዮ ነገር ኣብቲ ንቡር ናይ ስራሕ ቦታኹም ኮይኑ ንኢሜይላትኩም ሰነዳትኩምን ናይ ኣኼባ ሪከርድታትኩምን ተረዲኡ ዝሕግዘኩም ምዃኑ እዩ እቲ ቀንዲ ባህርያት ናይዚ ማይክሮሶፍት ኮፓይለት ድማ ብልሒ ኣብ ቲምስ እቲ ዝበለፀ ባህርያቱ ኣብ ቲምስ ዝገብሮ ስራሕ እዩ ነዊሕ ናይ ኣኼባ ፃውዒት ብባዕሉ ኣሕፂሩ ወይ ድማ ሳማራይዝ ገይሩ እንታይ ውሳነታት ከም ዝተሓላለፈን እንታይ ክስራሕ ከም ዘለዎን ኣክሽን ኣይተምስ ፈልዩ ከውፃልኩም ይኽእል ማለት እዩ ባዕልኩም ነጥቢ ክትሕዙ ግዜኹም ኣይተጥፍኡን ማለት እዩ ካልእ ኣብቲ ምስ ማይክሮሶፍት ኣውትሉክ ወይ ድማ ኣዎርድ ክንጥቀመሉ ከለና ድማ ኣብ ኣውትሉክ ነዊሕ ናይ ኢሜይላት ዕላል ኣሕፂሩ የርእየኩም መልሲ ክትፅሕፉ ከለኹም ድማ ካብቲ ቀዲሙ ዘሎ ዕላል ተበጊሱ ብሉፅ ፅሑፍ ወይ ድማ መልሲ የዳልወልኩም ማለት እዩ ኣብ ማይክሮሶፍት ወርድን ኣብ ፓወርፖይንትን ድማ ብውሕድ ትእዛዝ ጥራይ ቀዳማይ ድራፍት ወይ ድማ ፈርስት ድራፍት ምሽ ንብላን ዝብሎ ፅሑፍ ኣሎ ንዑ ወይ ድማ ቶም ስላይድስ ክሰርሓልኩም ይኽእል ማለት እዩ ኣብ ማይክሮሶፍት ኤክሰል ክትጥቀሙ ከለኹም ዝተሓላለኸ ፎርሙላ ካብ ምፅሓፍ ብንቡር ቋንቋ ጥራይ ብዛዕባ እቲ ዘለኩም ሓበሬታ ወይ ዳታ ክትሓትዎ ትኽእሉ ኢኹም ንሱ ድማ ተናቱ ኣናሊሲስ ይሰርሓልኩም ማለት እዩ እዚ ምስ ቢንግ ድማ ምትእስሳር ኣሎ እቲ መልስታቱ ካብቲ ኣብ ኢንተርኔት ዘሎ ህያው ዝኾነ ሓበሬታ ስለ ዝረኽቦ ኩሉ ግዜ እዋናዊ ማለት እዩ ንኣብነት ኣነ ሕጂ እዚ ማይክሮሶፍት ኤጅ ዝጥቀም ዘለኹ ኣብዚ ከም ትሪእዋ ዘለኹም እዚኣታ ኮፓይለት ኣብዚ ክጥቀመላ ይኽእል እየ ማለት እዩ ካልእ ናይ ድሕንነት ሓበሬታ ወይ ሴኪሪቲ ዝምልከት ድማ ንዓበይቲ ትካላት ዝኸውን ፍሉይ ሓለዋ ኣለዎ እቲ ኣብ ውሽጢ ትካልኩም ዘሎ ምስጢራዊ ሰነዳት ካብቲ ናይ ማይክሮሶፍት ከባቢ ወይ ኢንቫይሮንመንት ወፃኢ ኣይወፅን እዩ ማለት እዩ ሕጂ መን ይጥቀመሉ እንድሕር ኢልና ነቶም ድሮ ማይክሮሶፍት 365 ዝጥቀሙ ዘለዉ ናይ ስራሕ ቲምስ ብሉፅ መማረፂ ማለት እዩ ካልእ ንሰነዳት ንምድላው ኢሜይላት ንምምራሕ ንምፅሓፍ ኣኼባታት ንምክትታል ወይ ኣብ ኤክሰል ዝኾነ ኣናሊሲስ ክንገብር ሓበሬታ ንምስራሕን ብሰፊሑ ዝኾነ ተራሰብ ከማና ክግልገለሉ ይኽእል እዩ ማለት እዩ ብሓፈሻ እዚ ማይክሮሶፍት ኮፓይለት ንፍርያትነትኩም ወይ ድማ ትናታትኩም ፕሮዳክቲቪቲ ናብ ካልእ ደረጃ ዘሰጋግር ምስ ኩሉ መሳርሒታትኩም ዝተኣሳሰረ ናይ ኤአይ ወይ ድማ ሰብ ስርሖ ረዳኢ ማለት እዩ ስለዚ ክትጥቀምሉ ክትክእሉ ኣለኩም ነዚ ናይ ኤአይ መተግበሪ ክትጥቀምሉ እንድሕር ዳ ተደሊኹም ኣብዚ copilot.microsoft.com ኢልኩም ዝኣተኹም ነዚ ዝመስል ኢንተርፌስ ክመፀኩም እዩ ልክዕ እቶም ቻትጂፒቲ ትጥቀሙ ልክዕ ከም ናይ ቻትጂፒቲ ዝመስል ኢንተርፌስ ኣለኩም ማለት እዩ ኣብዚኦም ተዕልልዎ ትደልይዎ ዝኾነ ነገር ኣብዚ ትፅሕፍሉ እሱ ከዓ መልሲ የዳልወልኩም ማለት እዩ ኣብዚ ስእሊ ክሰርሑ እንድሕር ዳ ደሊኹም ክሬት ኣን ኢሜጅ ዝብል ኣሎ እዚ ክሬት ናይ ኢሜጅ ምስ በልኩም እንታይ ዓይነት ስእሊ ኢኻ ክትሰርሕ ደሊኻ ዘለኻ ኣብዚ ክትፅሕፈሉ ትኽእል ኢኻ ማለት እዩ ዝኾነ ፅሕፈት ድማ ተዳልውሉ ትኽእሉ ኢኹም ማለት እዩ ስለዚ ብከምዚ ኣገባብ ጌርኩም ክትጥቀምሉ ትኽእሉ ኢኹም ከምዚ ዝበለ ናይ ቴክኖሎጂ ሓበሬታ ንምርካብ ላይክ ሼር ኤንድ ኮመንት ግበሩ ነዚ ቻነል እዚ ድማ ንክዓቢ ሳብስክራይብ ብምግባር ክትከታተሉና ብኣኽብሮት ሓተኩም ማለት እዩ